ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ሎም ዓመት ንመበል 108 ግዜ ዝተኻየደ ጂሮ ዲ ኢሚልያ ብዓወት ሜክሲካዊ ኢሳቅ ዴል ቴሮ መጋረጅኡ ዓጽዩ። ኣብዛ ተቐዳደምቲ 199.2 ኪሎ ሜተር ዝሸፈኑላ ናይ ሓደ መዓልቲ ውድድር ኣባል ዩናይትድ ኣረብያን ኤምሬትስ ኢሳቅ ዴል ቴሮ ንውድድሩ ብ4 ሰዓትን 46 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ብምዕዋት 200 ነጥቢ ወሲዱ። ብሪጣንያዊ ቶማስ ፒድኮክ ብሓንቲ ካልኢት ድሒሩ ካልኣይ ተርታ ብምሓዝ 150 ነጥቢ ክወስድ እንከሎ፣ ፈረንሳዊ ኣባል ባሕሬን ሌኒ ማርቲነዝ ድማ ብሓሙሽተ ካልኢት ድሒሩ ንኮሎምቢያዊ ኢጋን በርናል በሊጹ ሳልሳይ ተርታ ብምሓዝ 125 ነጥቢ ወሲዱ። መበል 14 ዓወቱ ናይዚ ዓመት ዘመዝገበ ኢሳቅ ዴል ቴሮ ኣብዛ መድረኽ 21 ዓመትን 311 መዓልታትን ብምንባሩ፣ ድሕሪ 1950 ንጂሮ ዲ ኢሚልያ ዝተዓወተሉ ብዕድመ ዝነኣሰ ተቐዳዳማይ ብምዃን ኣብ ታሪኽ ሰፊሩ። ኢሳቅ ድሕሪ 20 መዓልታት እዩ ናብ ጎደና ዓወት ተመሊሱ። ዩናይትድ ኣረብያን ኤምሬትስ መበል 88 ዓወታ ናይዚ ዓመት ከተመዝግብ እንከላ፣ ብሓፈሻ ድማ 742 ዓወታ ጸንቢላ። ኣብዚ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኦሎምፒካዊ መርሃዊ ቅዱስ ብ7 ደቂቕን 2 ካልኢትን ድሒሩ መበል 54፣ ሄኖክ ሙሉብርሃን ድማ ብ7 ደቂቕን 56 ካልኢትን ድሒሩ መበል 63 ተርታ ሒዙ። ሄኖክን መርሃውን ካብ ጥልያን ከይወጹ ንሻምፒዮን ኤርትራ ኣባል ጃፓናዊት ጋንታ ጄሲኤል ኡኪዮ፣ ናሆም ዘርኣይ ዓዲ ሙሳን ኣባል ሞቪስታር ናትናኤል ተስፋጽዮንን ሓዊሶም ኣብቲ ጽባሕ ሰንበት ንመበል 78 ግዜኡ ዝካየድ ናይ ሓደ መዓልቲ ውድድር ኮፓ ኣጎስቲኒ ክወዳደሩ እዮም። ኣብዛ ውድድር ከም ዕዉት ጂሮ ዲ ኢሚልያ ኢሳቅ ዴል ቴሮ፣ ኣውስትራልያዊ ጆይ ቫይን፣ ብሪጣንያዊ ኣዳም ያተስ፣ ፈረንሳዊ ጉላመ ማርቲንን ዝኣመሰሉ ተቐዳደምቲ ክሳተፉ እዮም። ሓጺር ዕምሪ ዘለዎ ሻምፒዮን ኤውሮጳ ጽባሕ ሰንበት ን10ይ ግዜኡ ብዝካየድ ናይ ጽርግያ ውድድር ክካየድ እዩ። ኣብዛ ውድድር ድማ ተቐዳደምቲ 202.5 ኪሎ ሜትር ዝርሕቐታ ውድድር ከካይዱ እዮም። ኣብዛ ውድድር ከም ስሎቬንያዊ ታደይ ፖጋቻ፣ ዴንማርካውያን ዮናስ ቪንጌጋርድ፣ ማድስ ፔደርሰን፣ ማቲያስ ኬልሞንሰ፣ ፖርቹጋላዊ ጃኦ ኣልሜዳ፣ ቤልጁማዊ ሬሜኮ ኤቨኖፐል፣ ስጳኛዊ ሁዋን ኣይሶ፣ ፈረንሳዊ ፓቨል ሲቪኮቭ፣ ስዊዘርላንዳዊ ማርክ ሂርሺ ዝኣመሰሉ ዓበይቲ ተቐዳደምቲ ናይዚ ግዜ ክሳተፉ እዮም። ኣብ ዝሓለፉ ዓመታት ዘውዲ ሻምፒዮን ኤውሮጳ ዝደፍኡ ተቐዳደምቲ ምስ እንዕዘብ፣ ኣብ 2016 ፔተር ሳጋን፣ ኣብ 2017 ኣሌክሳንደር ክሪስቶፍ፣ ኣብ 2018 ማቴዮ ትሬንቲን፣ ኣብ 2020 ጂያኮሞ ኑዞሎ፣ ኣብ 2021 ሶኒ ኮልቦሬሊ፣ ኣብ 2022 ፋቢዮ ጃኮብሰን፣ ኣብ 2023 ክሪስቶፈር ላፖርተ፣ ዝሓለፈ ዓመት ድማ ቤልጂማዊ ቲም ሜርለር ተዓዋቲ ናይዚ ውድድር ክኸውን ዝኸኣለ ተቐዳዳማይ እዩ። ካብዚ ቀጺልና ነዚ ውድድር ብዝምልከት ታደይ ፖጋቻን ሬሜኮ ኤቨኖፐልን ዘካየድዎ ጋዜጣዊ መግለጺ ከነቕርበልኩም። ፈለማ ሬሜኮ ኤቨኖፐል። ኣብ ታሪኹ ፋልማይ ዘውዲ ሻምፒዮን ኤውሮጳ ንምድፋእ ኣብ ምቅርራብ ዝርከብ ቤልጂማዊ ሬሜኮ ኤቨኖፐል፣ ንሱን ታደይ ፖጋቻን ኣብ ቁመና ከም ዘለዉ ብምሕባር፣ እንተ ቪንጌጋርድ ግን ናብዚ ውድድር እንታይ ቁመና ሒዙ ይመጽእ ምህላዉ ዝኾነ ኣፍልጦ ከም ዘይብሉ ገሊጹ። ኤቨኖፐል ኣብ መግለጺኡ፣ ኣነን ታደይ ፖጋቻን ኣብ ብሉጽ ቁመና ከም ዘለና ኣብ ናይ ዝሓለፈ ውድድራትና ኣረጋጊጽና ኢና። ጉዳይ ቪንጌጋርድ ግን ኣብ ምልክት ሕቶ ዝኣቱ እዩ። እዚ ውድድር ሰለስቴና ኣብ ብሉጽ ቁመና ኮይንና ንኣትዎ እንተንኸውን ጽቡቕ ምኾነ። ዮናስ እንታይ ቁመና ሃኒጹ ኣሎ ክርእዮ ተሃንጥየ ኣለኹ። ምኽንያቱ ኣብ ዝሓለፉ ዓመታት ቪንጌጋርድ ኣብ ናይ ሓደ መዓልቲ ውድድራት ብዙሕ ኣበርክቶ ዘይጸንሖ ተቐዳዳማይ እዩ ክብል ገሊጹ። ዛጊት ንከም ሻምፒዮን ዓለም ክልተ ወርቂ መዳልያታት ኦሎምፒክን ናይ ግራንድ ቱር ዓወትን ተጎናጺፉ ዝርከብ ኤቨኖፐል፣ ንጎብለል ኣህጉሩ ኣፍልጦ ዝህብ ዓወት ግን ሓንቲ ካብተን ዝተርፎ ዓወታት እያ። ኤቨኖፐል ብዛዕባ እዚ ኣብ ዝተሓተተሉ እዋን፣ እዚ ውድድር እቲ ዝዓበየ ሸቶ እዩ። ምናልባት እውን ካብ ናይ ሻምፒዮን ዓለም ሩዋንዳ እቲ ዝዓበየ። ምኽንያቱ እዚ ውድድር ቅድሚ ሕጂ ተዓዊተሉ ዘይፈልጥ ውድድር እዩ። ካብዚ ብተወሳኺ ድማ እቲ መወዳደሪ ቦታ ንዓይ ዝምችእ መወዳደሪ ቦታ እዩ ክብል ወሲኹ። ኤቨኖፐል ኣብዚ ናይ ጽባሕ ጸወታ ንመጥቃዕትታት ፖጋቻ ዝኸውን እኹል ግብረ መልሲ ቀሪቡ ምህላው ብርእሰ ተኣማንነት ኣብ ምግላጽ ይርከብ። ንሱ ኣብ መግለጺኡ ናብዚ ውድድር ክልተ ሓሳባት ሒዘ ክኣቱ። እቲ ቀዳማይ ክኽሰት ንዝኽእል መጥቃዕቲ ቁሩብ ኮይነ ክጸንሕ ከም ዘለኒ ክኸውን እንከሎ፣ እቲ ካልኣይ ድማ ዝተረፈኒ ጸዓት ተገንዚበ ባዕለይ መጥቃዕቲ ምፍጻም እዩ። ኣነ ዕዉት እየ፣ ከም ሓደ ኮይነ ክወዳደር ድማ እየ ዝደሊ። በይነይ ተጓዒዘ ብቅዲ ሶሎ እንተዝዕወት ጽቡቕ ነይሩ። ይኹን ግን እዚ ቀሊል ኣይክኸውን እዩ። ይኹን ግን ንዝኾነ ሲናርዮታት ቁሩብ ኣለኹ ክብል ገሊጹ። ስሎቬንያዊ ሻምፒዮን ዓለም ታደይ ፖጋቻ ብወገኑ ነዚ ናይ ጽባሕ ውድድር ከምቲ ኣብ ዙሪኽን ኪጋልን ሻምፒዮን ዓለም ዝተዓወተሉ መንገዲ ክዕወተሉ ክኸብዶ ምዃኑ ገሊጹ። ፖጋቻ ኣብ መግለጺኡ ሻምፒዮን ኤውሮጳ ምስ ሻምፒዮን ዓለም ብምንጽጻር ከበድቲ ዓቐበታት ዝሓዘለን ሓጺርን ቅልጡፍ ስፒድ ዝዛዘም ውድድር እዩ። ኣብ ሩዋንዳ ከምዚ ኣይነበረን። ዋላ እኳ ምስ ናይ ሩዋንዳ ብዝመሳሰል መንገዲ ተሰሪዑ እንተሎ፣ እዞም ኣብ ሻምፒዮን ኤውሮጳ ዘለዉ ዓቐበታት ግን ነዋሕትን ኣዝዩ ምንቅዕራር ዘለዎምን ኣይኮኑን። ሓያል ህልኽ ዝረኣዮ ውድድር ክኸውን እዩ። ብዙሓት ተቐዳደምቲ ነዚ መወዳደሪ ቦታ ተጠቒሞም ልዕሊ ሻምፒዮን ዓለም ነዛ ውድድር ክዕወቱላ ክቃለሱ እዮም። ኣዝዩ ብሉጽ ጸወታ ክኸውን እዩ ክብል ገሊጹ። ፖጋቻ ኣብዚ ናይ ሰንበት ጸወታ ደጊሙ ኣንጻርቲ ኣብ ናይ ግዜ ውድድር ሻምፒዮን ዓለም ኣርኪቡ ዝሓለፎን ኣብ ናይ ጽርግያ ውድድር ድማ ኣሰሩ ስዒቡ ካልኣይ ተርታ ምሓዙ ሕጉስ ዘይነበረን ሬሜኮ ኤቨኖፐል ደጊሙ ክጸምድ እዩ። ብዛዕባ ኤቨኖፐል ክገልጽ እንከሎ ፖጋቻ ሬሜኮ ኣብ ከመይ ቁመና ከም ዘሎ ኣብ ናይ ዝሓለፈ ሰንበት ጸወታ ተዓዚብናዮ ኢና። ድሕሪ ክልተ ምቅያራት ብሽክለታ እዩ ካልኣይ ተርታ ሒዙ። ሬሜኮ ኣዝዩ ተተባቢዑን ብዝግባእ ተዳልዩን ዘሎ ሓያል ተቐዳዳማይ እዩ። ኣብ ናይ ግዜ ውድድር ነፊሩ ከም ዝተዓዘብኩሞ ኣብ ብሉጽ ቁመና እዩ ዘሎ። ንኸምዚኦም ዓይነት ውድድር ንምዕዋት ኩሉ ግዜ ንርእሱ ቅርብ ዝገብር ተቐዳዳማይ እዩ። ኣብዚ ናይ ሰንበት ጸወታ ድማ ብሉጽ ኮይኑ ክቐርብ እዩ። ብዛዕባ ህላውነት ቪንጌጋርድ ኣብዚ ውድድር ምስ ተሓተተ ድማ ፖጂ፣ ምስ ቪንጌጋርድ ኣብ ናይ ሓደ መዓልቲ ውድድር ብሓደ ካብ ዘይንወዳደር ነዊሕ ዓመታት ሓሊፉ ኣሎ። ኣብዚ ናይ ሓደ መዓልቲ ጸወታ ክጻወት መጺኡ ካብ ሃለወ ግን ጽቡቕ ኣሎ ማለት እዩ ክብል ገሊጹ። ፖጋቻ ብዛዕባ እዚ ውድድር ክዛረብ እንከሎ ካብ ሻምፒዮን ዓለም ብኣስታት 70 ኪሎ ሜተር ዝሓጸረ ውድድር እዩ። ኣብዚ ውድድር ኣጥቂዕኻ ፍልልያት ክትፈጥር ሓያል ብቕዓት ዝሓትት እዩ። እዚ እውን ምናልባት ዕድል እንተ ደኣ ተረኺቡ እዩ። ነዚ ውድድር ብኸም ናይ ዝሓለፈ ሰሙን ዓወተይ መንገዲ ዝዕወተሉ ኣይመስለንን። ናይ ዝሓለፈ መወዳደሪ ቦታ ሻምፒዮን ኤውሮጳ ንዓይ ዝሰማማዕ ኣይነበረን። ቅድሚ ኣርባዕተ ዓመታት ንሓኾርቲ ዓቐብ ዝሰማማዕ እዩ ነይሩ። ነቲ ውድድር ድማ እቲ ዝቐልጠፈ ተቐዳዳማይ ዝነበረ ሶኒ ኮልበረሉ ተዓዊትሉ። ሻምፒዮን ኤውሮጳ ኩሉ ግዜ በዳህቲ እዮም። ፖጋቻ ኣብ መወዳእታ ብዛዕባ እቲ ሻምፒዮን ኤውሮጳ ተሰሪዕሉ ዘሎ ግዜ ኣብ ዝተሓተተሉ፣ ኣብ መንጎ ዓበይቲ ዕላማታት ናይ ሓደ ተቐዳዳማይ ተቓቒሩ ዝኣተወ ጸወታ ብምዃኑ፣ ብካላንደር ናይዚ ውድድር ሕጉስ ከም ዘይኮነ ገሊጹ። ፖጋቻ ኣብ መግለጺኡ ኣብዛ ሻምፒዮን ኤውሮጳ ትካየደላ መዓልቲ፣ ከም ኮፓ ኣጎስቲኒ፣ ጂሮ ዲ ኢሚልያ፣ ዙር ክሮሽያን ዝካየደሉ ዕለት እዩ። ካልእ ራብዓይ ጸወታ ክትሰርዕ ኣይከኣልን እዩ። እዚ ድማ ንዓይን ዝተረፉ መወዳድርተይን ጽቡቕ ኣይኮነን። ምኽንያቱ እዞም ኩሎም ውድድራት ብሓንሳብ እንተ ደኣ ተሰሪዖም ኣለዉ ኮይኖም፣ ንሓደ ክትመርጽ ኢኻ ትግደድ። ካላንደርና ጽቡቕ የለን። እንተ ደኣ ሓቲትኩምኒ ግን ብዙሕ ነገራት ምቐየርኩ ነይረ ክብል ገሊጹ ሻምፒዮን ዓለም ታደይ ፖጋቻ። መወዳእታ ተወሳኺ ዜና። ዝሓለፈ ሰሙን ኣርሰናል ኣብ መድረኽ ፕሪምየር ሊግ እንግሊዝ ንኒውካስል ካብ ድሕሪት ተበጊሳ ድራማቲካዊ ዓወት ኣብ ዝተጎናጸፈትሉ፣ ሓደ ካብቲ እቲ ግጥም ዝወለዶ ኣካታዒ ኣርእስታት ማእከላይ ዳኛ ጃሬድ ጊለት ንኢጣልያዊ ተኸላኸላይ ኣርሰናል ሪካርዶ ካላፊዮሪ ናይ ኢድ ዳርባ ንምስንዳው ሽጎማኑ ንኸይጥቀም ዝኸልከለሉ ፍጻመ እዩ። ብመሰረት ሕጊ ፕሪምየር ሊግ ዓዲ እንግሊዝ ኣብ ግዜ ጸወታ ሓደ ተጻዋታይ ንረሃጽን ጠልን ኩዕሶ ብሽጎማኑ ክደርዘሉ ዝፍቀደሉ ምኽንያት እተን ክለባት ቅድሚ ናብ ሜዳ ምእታወን ሽጎማኑ ክጥቀማ እንተ ደኣ ተሰማሚዐን ጥራይ እዩ። ኣርሰናልን ኒውካስልን ድማ ተጠቃምነት ሽጎማኑ ኣብ ሓደ ስምምዕ ከይበጽሓ ናብቲ ግጥም ብምእታወን እዩ ጃሬድ ጊለት ንካላፊዮሪ ካብ ምጥቃም ሽጎማኑ ከልኪልዎ። ቅድሚ ሓደ መዓልቲ ጸወታ ኣርሰናልን ኒውካስልን ሊቨርፑል ብክሪስታል ፓላስ ፋልማይ ስዕረታ ናይቲ ሊግ ኣብ ዘመዝገበትሉ ጸወታ ብኤዲ ኒኪታ ኣብ መወዳእታ ደቃይቕ ዝተመዝገበት ሸቶ እታ ኩዕሶ ኣቐዲማ ብመኣዝን ብኣከፋፋሊ ክሪስታል ፓላስ ጀፈርሶን ሌርማ ብሽጎማኖ ተደሪዛ ናብ ልዳት ዝተወርወረት እያ። ሌርማ ነታ ኩዕሶ ብሽጎማኖ ደሪዙ ክውርውራ ዝኸኣለሉ ምኽንያት ድማ ክልቲኤን ክለባት ንተግባራውነት ምጥቃም ሽጎማኖ ተሰማሚዐን ብምእታወን እዩ። ሕጊ ምጥቃም ሽጎማኖ ንሓለውቲ ልዳት ኣብ ግምት ዘእተወ ኣይኮነን። ሓለውቲ ልዳት ነቲ ብቐጻሊ ዝርህጽ በጃ ኢዶምን ኣካላቶምን ንምንቃጽ ኣብ ዝኾነ ግዜ ሽጎማኖ ክጥቀሙ ፍቑድ እዩ። ክለባት ሻምፒዮንሺፕ ዓዲ እንግሊዝ ካብ ዓመተ ስፖርት 2023/24 ጀሚረን ተጠቃምነት ምንቃጽ ኩዕሶ ብሽጎማኖ ዝኸልክል ሕጊ ኣጽዲቐን እየን። እዚ ይኹን እምበር ቀንዲ ተጸዋዒ ምንዳፍ ሕግታት ኩዕሶ እግሪ ዝኾነ ዓለም ለኻዊ ማሕበር ቦርድ ኩዕሶ እግሪ ብዛዕባ ምጥቃም ሽጎማኖ ኣብ ግዜ ጸወታ ብዝምልከት ዝጸሓፎ ወይ ድማ ዝነደፎ ሕጊ የለን። ኣብ 90ታት መድረኽ ሰሪኣ ጥልያን ዓብላልን ተፈታውን ሊግ ኣብ ዝነበረሉ እዋን ኣጥቃዓይ ኢንተር ሚላን ዝነበረ ቺልያዊ ኢቫን ዛሞራኖ ዝወድያ ዝነበረ ቁጽሪ ማልያ ኣብ ታሪኽ ኩዕሶ እግሪ ክሳብ ለይተ ሎሚ እታ ኣገራሚት ቁጽሪ ማልያ ኮይና ትዝከር ኣላ። እዚ ኣጥቃዓይ ኣቐዲሙ ቁጽሪ 9 ማልያ ለቢሱ ዝጻወት ዝነበረ ኮይኑ፣ ኣብ 1997 ኢንተር ሚላን ንሮናልዶ ዓቢ ምስ ኣፈረመቶ ግን ዛሞራኖ ንኽብርቲ ብሉጽ ኣጥቃዓይ ናይቲ ግዜ እታ ቁጽሪ ማልያ ክገድፈሉ ተሓቲቱ። ናይዚ ምኽንያት ድማ ሮናልዶ ናዛሪዮ ነታ ቁጽሪ ማልያ ክትወሃቦ ድሕሪ ምሕታት እዩ። ኣማራጺ ዘይነበሮ ዛሞራኖ ነታ ቁጽሪ ማልያ ንሮናልዶ ክገድፈሉ እኳ እንተተሰማምዐ፣ ካብ ዙርያታ ብኹርዓት ለቢስዋ ክጻወት ዝብህግ ቁጽሪ 9 ማልያ ግን ክርሕቕ ኣይመረጸን። ንጋንቱ ኢንተር ሚላን ቁጽሪ 18 ማልያ ክትወሃቦ ሓቲቱ። ከም ቅድመ ኩነት ዘቕረቦ ጠለብ ድማ ኣብ መንጎ ቁጽሪ 1ን 8ን ተደምሮ ክትህልዋ'ዩ ሕቶ ኣቕሪቡ። እዚ ማለት ድማ 1 ተደምሮ 8 ይኸውን 9 ስለ ዝኾነ፣ ብተዘዋዋሪ መንገዲ ቁጽሪ 9 ማልያ ለቢሱ ምስታ ቁጽሪ ማልያ ዝነበሮ ርክብ ዓቂቡ ናይ ጸወታ ግዜኡ ቀጺሉ። ሆላንዳዊ ዓላሚ ሉዊስ ቫን ሃል ኣጥቃዓይ ኣብ ድሕሪት ማልያኡ ናይ ግድን ቁጽሪ 9 ማልያ ክትህልዎ ኣለዎ ዝብል እምነት ከም ዝነበሮ ይሕብር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።